ክብል ትሕት ዝበለለይ፣ መምህር ናይ መስዋእቲ፣ መምህር ናይ መስዋእቲ ኮይኑሎ ዘራየይ፣ ዘራየይ፣ እቲ ዘራየይ፣ ዘራይ። መደብና ንምጅማር ንዝኽረ ሰማእታት ኩለና ሓፍ ክንብል ብኣኽብሮት እሓትት። ዝኽረ ሰማእታት። የቐንየልና፣ ንበሩ። ድምር መልእኽቲ ናይ ኩሎም ዝቐርቡ መደባት ከኣ እቲ ኣኽብሮት እንህቦ ኣብ ጉዕዞ ንሓርነት ይኹን ድሕሪ ናጽነት ናይ ዝተጓናጸፍናዮ ኩሉ ዓወት መሰረትን ቀንድን ዝኾነ ባህሊ ሰማእታትና ዝያዳ ንምኹላዕን ምንጽብራቕን፣ ሎሚ እውን እንተኾነ ኣብ መኸተ ልምዓት ንህላወ ጽንዓት ንድሕነትን ርግኣትን መሰረትና ባህሊ ሰማእታትና ምዃኑ ዘጉልሕ እዩ። ካብዚ ብምቕጻል እምበኣር ንዝኽሪ መዓልቲ ሰማእታትና ናብ ዝተዳለወ መደብ ከስግረኩም እየ። ጽቡቕ ምክትታል። ሕብረተሰብ ይንደቕ እዩ። ከመይ ይሓስብ ክንሃንጾ ኸኣ ቀሊል ኣይኮነን። መሰረቱ ዘይደልደለ፣ ንምርኣዩ ግን ዘብህግ ግሩም ህንጻ ዕምሩ ሓጺር ምዃኑ ንሰማማዕ ኢና። ተመሳሳሊ እዩ እቲ ጉዳይ። ኣብ ፈርካሽ ሰረት ዝተነድቀ ሕብረተሰብ እውን ላዕላይ ላዕላዩ ጥራይ እዩ ዘቕንእ። ወረጃ ማዕዶ ድዩ ዝበሃል? ብርግጽ፣ ህላወ ሓንቲ ገረብ እውን እኮ ኣብ ሱር እዩ ዝምርኮስ። ሱራ ዘይጠዓየ ገረብ ጥዕና ዘለዋ ክትከውን ኣይሕሰብን እዩ። ህላወ ኩሎም ኣካላት ገረብ ኣብ ጥዑይ ህላውነት ሱር እዩ መሰረቶም። ዕላልኩም ኣዝዩ መሳጢ እዩ። ኣብዚ ሓሳባት እውን ኣይተፈላለኹምን ዘለኹም። ሓድሕድ ዝመላላእ መረዳእታ ኢኹም ከተቕርቡለይ ጸኒሕኩም። ኣብ ጥዕና ሓደ ሕብረተሰብ ሱሩን መሰረቱን ኣገዳሲ ምዃኑ ኣነ እውን እሰማማዕ እየ። እንታይ ዓይነት መሰረት እዩ ግን? መልክዕ እቲ ዝበሃል ዘሎ ሱርከ እንታይ ክመስል ኣለዎ? ውሑስ ህላወ ከተረጋግጽከ መሰረቱ ከመይ ዝበለ እዩ ንዝብሉ ሕቶታት መልሲ ከነቕርበሎም ክንክእል ኣለና። ከም ሕብረተሰብ ንሕና ንንደቐሉን ንህነጸሉን ሰረት ንስለ መሰረት ጥራይ ዘይኮነ፣ ጽኑዕን ድልዱልን ሱር ክኸውን ከም ዘለዎ ዘካትዕ ኣይኮነን። ጽኑዕ መሰረት ዝበሃል ግን ኣየናይ እዩ? ህላወና ዘውሕስ ሱርከ ከመይ ዝኣመሰልዎ እዩ? ምንጻሩ ወሳኒ እዩ ይመስለኒ። እቲ ምርጫ ናባና ዝግደፍ እዩ። ኣብ መንጎኡ መኾስተር ክለማመን ዝኸብዶ፣ መርፍእ ክለቃቃሕ ግንብንብ ዝብሎ፣ ካብ ዋንነቱ ንኻልእ ሰብ ጭራም ከጫኑ ነብሱ ዘይገብረሉ ዓይነት ሕብረተሰብ ክንከውን እንተደሊና ቀሊል እዩ። ግን የዋጻና ድዩ እዩ እቲ ሕቶ። ኣብ ከማና ዝኣመሰለ ሕብረተሰብ ከኣ እሞ፣ እዚ ክትብሎ ዝጸናሕካ ንዓይ ይጥዓመኒ ፍልስፍና ዘስርር ኣይኮነን። ካብ ንብረቶም ኣይኮነን፣ ክፍሊ ኣካሎም ዘማቕሉ ወገናት እዩ ዝውንን ሕብረተሰብና። ህይወቱ ምእንቲ ካልኦት ዝውፊ ሰብ ኢና እኮ ንፈልጥ። ዝበቕዓና ሰረት ኣገዳሲ እዩ ድማ ንዓና። ርድኢትኩም ኣይጸላእኹዎን። ልቦናኹም ዝያዳ ንኽሰፍሕ ግን ክምሕጸነኩም ምደለኹ። ካብ ዝሓለፍናዮ ከዘክረኩም፣ ቃልስና ንሓርነት ጥራይ ኣይኮነን ዝነበረ። ምኹስኳስ ናይ ገዛእ ርእስና ባህልን ክብርታትን እውን ኣካል ቃልስና እዩ ነይሩ። ዘድልየናን ዘየድልየናን ከም ዘለዎ ቀዲሕና ኣይተጠቀምናን። ሎሚ እውን ኣየድልየናን እዩ ከምኡ። ትማሊ ንዓና ዝመስል ማዕቀንናን ልክዕናን ዘጽንዕን ዘትብዕን ዘቃልስን ዘመክትን ክቡር ባህሊ ስለ ዝሃነጽና ኢና መንነት ሃኒጽና። እንታይ እሞ ዘውጽት ኣለና? ንዓና ካባኻ ምቕዳሕ ቀለና። ስለዚ ንስኻ ጥራይ ሓደ ክልተ በለና። ኣብ ክብርታት እሙን። ነቶም ዘጋደሉ ክብርታት መሊስኩም ኣስተብህሉሎም እስኪ። ካብ ካልእ ምቕዳሕ ፈጺሙ እዩ ዘየድልየና። ካባና ተመሃሩ። ኣብ ዝኾነ እዋን ዝሰርሑን ዘስርሑን ክብርታት እዮም ምሳና ዘለዉ። ፈጺሙ ኸኣ ወቕቲ ዝበሃል የብሎም። ንስኹም እውን ትፈልጥዎም ኢኹም። ነዚ ጉዳይ እዚ ሓደስቲ ኣይኮንኩም። ወግሐ ጸብሐ ግን ምሕዳስ የድልዮም። ማሕረሻ ከማን ጸጸኒሕካ ምትባዕ ዘድልዮ። ክብርታት እውን ምሕዳስ ኣይጸልኡን እዮም። ዓመታዊ ምልቕላቕ ይደልዩ ምዃኖም ዝእመን እዩ። ሎሚ እሞ መኽኒና ዘይነሐድሶም። ነቶም ኣብ ጽቡቕ ዘለና መራጎዲ፣ ነቶም ዝዘንጋዕና መዘኻኸሪ፣ ነቶም ዝደኸምና ኸኣ መሐየሊ ኾነና። ሓዙ በሉ። ቀንድን ልዕሊ ኩሉን ሓድነትን ውህደትን ቀዳማይ ክብርኹም ይኹን። እዚ ከም ባህሊ ከይተኾስኮሰ ከፋፋሊ ሓሳብን ተግባርን ክሰግሩ ኣይትኽእሉን ኢኹም። እዚ ከም ክብሪ ኸኣ መሰረት ናይ ኩሉ ነገር እዩ። ምስጢር ዓወት ውሽጣዊ ሓይልን ድማ እዩ። እቲ ከፋፋሊ ፖለቲካዊ ተግባራት እውን ብሓድነታዊ ውህደት ኢና ሰጊርናዮ። ነዚ ኸኣ ጭቡጥ ተመክሮ ኣለና። ብርግጽ ሓደ ኾንካ ክትሰርሕ ምኽኣል ሓይሊ እዩ። ሓደ ክትከውን እንተኽኢልካ ገዚፍ ሓይሊ እውን ክትምክት ትኽእል ኢኻ። ኣማን ብኣማን። ካልኣይ መሰረታዊ ሓይሊ ዝስራዕ ፍልጠትን መሃዝነትን። ሽግራት ናይ ምፍታሕን መሃዝነትን ሓይሊ ኣገዳሲ ረቋሒ ናይ ዕቤት እዩ። ንውሑድ ቁጽሪ ዘራብሕ፣ ንድኹም ሓይሊ ዘሐይል ፍልጠትን መሃዝነትን እዩ። ከም ክብርን ባህልን ከኣ ወሳኒ ረቋሒ ናይ ዓወት እዩ። ስለዚ ነዚ ኸኣ ከተስተውዕሉሉ እዩ ዘለኩም። ልክዕ ብልክዕ። ካልእ ኣብ ስራሕ ዘለኩም ርድኢት ምዕረያ ዘድልዮ እንተ ደኣ ኮይኑ፣ ቀዳምነት ሃብዎ። ዓያይነት ከም ባህሊ ኣብ ውሽጥኹም ክምዕብል እንተ ዘይፈቒድኩም፣ ኣብ ትበጽሕዎ ፈጺሙ የብልኩምን። ሕሜታን ትርኪ ምርክን ኣይኹን ሓዳርኩም። ብጽሒት ስራሕኩም ኣወንዚፍኩም ዕዮ ካልኦት ምምዕዳው ይጽንሓልኩም። ፈጺሙ ኸኣ ኣየጸብቐልኩምን። ሓድሕድኩም ከኣ ተሓባበሩን ተኸባበሩን። ከምዚ ኢልኩም ተደጋጊፍኩም እንተ ደኣ ኬድኩም ከኣ ንኹልኹም ኣኣክል። ስለዚ ናይ ብሓቂ ብጾት ኩኑ እየ ዝብለኩም ዘለኹ። ሓቂ ብሓቂ፣ ኣብ እዋን ገድልን ሓርነትን ዘዐወቱና ክብርታት፣ ዋላ እቶም ንፈልጦም ኢና፣ ሓሊፍናዮም ኢና ንብል እውን ክንዕቅቦም እዩ ዘለና። ብቐጻሊ ከነሐይሎም ከነሐድሶም ዝግባእ ምዃኑ ድማ ኣስተብሂለ ኣለኹ። በሉ፣ ኣብ ኣእምሮኹምን ኣካላትኩምን ወፍሪ ግበሩ። ጥሜትን ድኻምን ክትጻወሩ፣ ዓቐብ ክትድይቡ፣ ቁልቁለት ክትወርዱ፣ ኣብ ሃሩርን ኣብ ቁርን ብለይትን ብቐትርን ክትሰርሑ፣ ኣካላውን ኣእምራውን ጥንካረ ክህልወኩም ኣለዎ። ንህላወን ንኽብረትን ንልእላውነትን፣ ምእንቲ ልምዓትን ምእንቲ ዕቤት ሃገርን፣ እዚ ዘለና ባህሊ ክንኩስኩሶ እዩ ዘለና። ክትፈልጡ፣ ቅንዕናን ንጽህናን እውን ካልእ ካብ ክብርታትና እዩ። ብዋጋ ካልኦት ምንባር ኣወግዱ። ሕጹብ ኣእዳው ሃልኹም እየ ዝብለኩም ኣነ። ወድሓንኩም። ባህሊ ሰማእታትና ሓድነትን ውህደትን። ባህሊ ሰማእታትና ፍልጠትን መሃዝነትን። ባህሊ ሰማእታትና ዓያይነትን ስራሕን። ባህሊ ሰማእታትና ምትሕብባርን ምክብባርን። ባህሊ ሰማእታትና ኣእምራውን ኣካላውን ድልዳለ። ባህሊ ሰማእታትና ቅንዕናን ንጽህናን። ባህሊ ሰማእታትና ስለ ካልኦት ምብጃው እዩ። ባህሊ ሰማእታትና መሰረት ህላወና። ራእይ ሃገር ክሳብ ክሰምር፣ ወፍርና ክዕምር፣ ዕላማ ቃልስና ክንበጽሖ፣ ጻዕርና ፍረ ክርከቦ። ራእይ ሃገር ክሰምር፣ ወፍርና ክዕምር፣ ዕላማ ቃልስና ክንበጽሖ፣ ጻዕርና ፍረ ክርከቦ። ባህሊ ሰማእታትና፣ ብሉጽ ክብርታትና፣ ባህሊ ሰማእታትና፣ ሎሚ እውን ሎሚ ጽኑዕ ዋሕስና። ባህሊ ሰማእታት፣ ኣብ መኸተ ልምዓት፣ ንህላወ ጽንዓት፣ ንድሕነት ንርግኣት። ባህሊ ሰማእታትና ንዕቤትና፣ ባህሊ ሰማእታትና መጻኢና፣ ባህሊ ሰማእታትና ንዕቤትና፣ ባህሊ ሰማእታትና መጻኢና፣ ባህሊ ሰማእታትና ሰረት ህላዌና። ባህሊ ሰማእታትና እዩ። ባህሊ ሰማእታትና። ባህሊ ሰማእታትና። ባህሊ ሰማእታትና። ባህሊ ሰማእታትና መሰረት ህላዌና። ባህሊ ሰማእታትና መሰረት ህላዌና። ባህሊ ሰማእታትና መሰረት ህላዌና። ባህሊ ሰማእታትና መሰረት ህላዌና። መጺኹም ዶ? በሉ እስኪ እንቋዕ ደሓን መጻኹም ንብል ኣለና። ገለ ትሕዝቶ ኣይሰኣነኩምን እዩ እሞ ገለ በሉኒ። ደሓር ከኣ ኣብ ምልዛብ እዩ እኮ ዘሎ ምውሕሓድ። ክብረት ሃበልና። እቲ ወግዒ ደኣ ናባኹም እዩ ዘብል። ክንደየናይ ከይንኽእሎ ንሕና። መምህርሲ ተጉዐ እዩ መልክዑ። ተምሃራይ ከኣ ተሰምዐ እዩ ዘጸብቐሉ። እዝንናን ልብናን ገሊህና ክንምገብ ድሉዋት ኣለና። ሃየ ደኣ ወስ በለና። መምህር ዝበልኩም ንስ ንዓይ ንምዃኑ ድዩ? መምህር እኮ ቀሊል መዓርግ ኣይኮነን። ኣኽቢድኩምለይ ዶ ሓቀይ? ይግብኣካ እዩ ካብ በልኩም ግን ደሓን እናተሰከፍኩ ክቕበለኩም። ብዝኾነ እንተ ካብ መምህር እንተ ካብ ተምሃራይ ግርም ትምህርቲ ዝርከብ ምዃኑ ጥራይ እመኑ። ሕድሕድ ነዋግዕ እንተበልኩምኒ ኸኣ ክሰምዓኩም እኽእል እየ። ትሕትና እዩ እዚ ደኣ። ሓደ ዓቢ ትምህርቲ እዩ ኸኣ ንዓና። ሎምስ በሪኽ ኢኻ ክንብለካ እባ ፍቐደልና። ትማል ትሒትካ ዘበረኽካና ይኣክል። ናይ መወዳእታ እትሕተቶ ዝልግስ ኢኻ እኮ። ብምልኣት ዕላምኡ ዝፈጸመ ጽኑዕ በዓል መትከል። መምህር ተጓዓዝቲ ኢኻ ብሓቂ። ደሓን፣ ደሓን። ሕጅስ ወደሳ ኣኽለኒ መስለኒ። ኣገዳስነቱ ዘንጊዐ ዘይኮንኩ፣ ናብቲ ዝያዳ ዘገድስ ከነድህብ ኢለ። መምህር ተጓዓዝቲ ዶ በልኩምኒ? ተጓዓዝቲ ካብ ኣልዓልኩም፣ ብዛዕባ ጉዕዞን ተጓዓዛይን ዝጠቕመኩም ተመሃርኩኹም፣ ትጸልእዎ ይብልኒ። ከም ተጓዓዛይ ግርም ተመኲረ እንድየ። ኣብዚ ጉዳይ እዚ ኸኣ ብቑዕ መምህር እየ እንተበልኩ ዘሰክፈኒ ኣይኮነን። ንስኹም ጥራይ ተመሃሮ ክንከውን ብቑዓት ኢና በሉኒ። ብርግጽ ተመሃሮ። ጉዕዞኡ መወዳእታ ከብጽሕ፣ መወዳእታ ክሕተቶ ዝኽእል ካብ ዝፈጸመ ደኣ ንመሃርን ፈረቓን እምበር፣ ኣብ ጉዕዞና ሰንከልከል እናበልና ከማን ንምህር ንፍትን ኣለና። ንኺድ ጥራይ ሃበኒ። ክንቅበል ከኣ ንሕና። መቸም ከም ቃል እዛ ጉዕዞ ንገዛእ ርእሳ ክትጸሓፍ ኮላ፣ ዘሎ ጥውይዋይ መንገድን ብራኽን ለጠቕታን ኣስተውዒልኩምሉ ትኾኑ ኢኹም። ጎ ክትጽሕፍ ንጥወዮ፣ ዕ ክንጽሕፍ ንኾሎ፣ ዞ ክንጽሕፍ ንወርዶን ንድይቦን ትዝንግዕዎ ይብልኒ። ጉዕዞ ኸኣ ልክዕ ከምዚ እዩ። ጥውይዋይ ዝበዝሖ፣ ጎቦን ጎልጎልን እልቢ ዘይብሉ ምኹላልን ዘለዎ እዩ። እዚ ኸኣ ሓቢርና ክንጓዓዝ ከለና ዝገጥመና ዝነበረ ስለ ዝኾነ፣ ብዛዕባ እዚ ኣስተምህሮ ዘድልየኩም ኣይመስለንን። ተመላእ ኣካልና እውን ኣይበዝሓናን እዩ። ጠቓሚና እንዳኣሉ። ትፈልጡ ኢኹም፣ ሰብ ኣብ ህይወቱ ብዙሕ ጉዕዞታት እዩ ዘካይድ። ኩሉ ጉዕዞኡ ድማ ነቲ ዝደልዮ ንምርካብ እዩ። ኣብ መወዳእትኡ ኸኣ ንኽዕወት እምበር ከንቱ ብዘይ ዕላማ ዝጓዓዝ የሎን። ኩሉ ጉዕዞ ኸኣ መበገሲ ኣለዎ፣ መዕለቢ እውን ኣለዎ። ንኽልቲኡ ዘራኽብ ድማ እቲ መገዲ እዩ። ተጓዓዛይ ካብቲ መበገሲኡ ተበጊሱ፣ መንገዲ ሒዙ እዩ ናብቲ መዕለቢ ክበጽሖ ናብ ዝደሊ ቦታ ዘቕንዕ። ገሊኡ ጉዕዞኡ ብዓወት ኣብ መፈጸምታ ከብጽሖ ከሎ፣ ገሊኡ ኸኣ ኣብቲ ዝደለዮ መዕለቢ ከይበጽሐ ተርፍ። ኣብ ጉዕዞና ኸኣ ክንደይ ዝተረፉ ዘይረኣና። ንዓኻትኩም እውን ይገጥመኩም ይህሉ እዩ። ብዝኾነ ግን፣ ካበየኖት ኢኹም ክትኮኑ ትደልዩ? እቲ ምርጫ ናባኹም እዩ ዝግደፍ። ምርጫና እሞ ፍሉጥ እዩ። ብርግጽ ክንተርፍ ኣይንመርጽን ኢና። ግን ብኸመይ፣ ከመይ እዩ ዓወትን ምትራፍን ዘጋጥም ኣብ ዝብል ብዘይ ቀልዓለም መብርሂ ምደለኹ። ነቲ ምትራፍ እኮ ጠንቁ ብዙሕ እዩ። እቲ ቀንዲ ጸገም ግን ካብቲ ተጓዓዛይ ኣይሓልፍን። ንስኹም እውን ኣብዚ ሓሳብ እዚ ከም ትሰማምዑ ብዙሕ ተስፋ ኣለኒ። ምኽንያቱ እቲ ካብ መበገሲኡ ዝተበገሰ ተጓዓዛይ በታ መገዱ እንተተጓዒዙ ኣብታ ክበጽሓ ዝደሊ ቦታ ክበጽሕ ናይ ግድን እዩ። እቲ ተጓዓዛይ መጀመርታ ብዘይምብጋሱ ግን ኣብቲ ዝደልዮ ቦታ ከይበጽሐ ክተርፍ ይኽእል። ወይ እውን ተበጊሱ ከብቅዕ ሓቦ ብዘይምግባርን ብምሕላልን ኣብ መንገዲ ትረፍ እዩ። ካልእ እውን ተበጊሱ ከይተሓለለ ተጓዒዙ ከብቅዕ በቲ ቅኑዕ መንገዲ ብዘይምኻዱ ኣብ ዘይደልዮ ቦታ ዝበጽሕ እውን ውሑድ ኣይኮነን። መገዶም ዘይፈልጡ ጥራይ ዘይኮኑስ መበገሲኦም ዘይፈልጡ ተጓዓዝቲ እውን ኣለዉ። ናበይ ምዃነይ ኣይፈልጥን እየ፣ ግን ይጓዓዝ ኣለኹ ዝብሉ ዝኸፍአ። መዕለቢኻ ከይፈለጥካ ትጓዓዝ? ኣየ እቶም ጉዕዞ ህይወት ኣብ ቅኑዕን ዕዉትን መፈጸምታ ዘብጻሕኩማ፣ ክንደይ ዝተዓደልኩም ኢኹም። ክትመስሉና እንተደሊኹም ክትስዕቡና ጥራይ ዘለኩም። ምስዓብ ክብል ከለኹ ግን ናይ ብሓቂ ምስዓብ። ብኣፍን ብቓልን ዘይኮነ ብግብሪ። ይብለኩምሲ፣ ሰዓብቲ ብዙሕ እዩ ዓይነቱ። ገሊኦም ህንጡይነት ጥራይ እዩ ዘለዎም። ሰዓብቲ ክኾኑ ደልዩ፣ ግን ፈጺሞም ኣይክእልዎን እዮም ከኣ። ከምዚኦም ዓይነት ከይትኾኑ፣ ህንጡይነት ጥራይ ፋይዳ የብሉን እየ ዝብለኩም ዘለኹ። ካልኦት ከኣ ቅድመ ኩነት ሰዓብቲ ክኾኑ ዝደልዩ ኣለዉ። ግበረለይ ክገብረልካ እዩ ናይዚኦም ብጉቦ ዝስዕቡ። ካልኦት እውን ኣለዉ፣ ፍርቂ ልቦም፣ ጎቦ ልቦም ሰዓብቲ። እዚኦም ኣመና ተጠራጠርቲ እዮም። ክስዕቡ ደልዩ ግን ገለ ነገር ክገድፍዎ ዘይመርጹ ንድሕሪት ዘብሎም ነገራት ኣሎ። ቀባጻት ሰዓብቲ ይኮኑ። ንስኹም ግን ቀባጻት ሰዓብቲ ክትኮኑ እዩ ድሌተይ። ናይቶም ዝተረፉ ብወግዒ ሰዓብቲ ኣይኮንናን ዝብሉ ኣይኮነን እቲ ዘሻቕል። ናትና ናይዞም ሰዓብቲ ኢና ንብል እዩ እቲ ጉዳይ። ህንጡይነት ጥራይ ዘለና፣ ብጉቦ ንዕሰብ፣ ጎቦ ልቦም ሰዓብቲ ከይከውን ስምና፣ ነብሰ ተፍትሽ ከድልየና እዩ። ብሓቂ ኣነ ዘቕንኣኩም እንተ ደኣ ኮይነ፣ ክትመስሉኒ እውን ትብህጉ እንተ ደኣ ኮይንኩም፣ ከም ቀደምኩም ኣይትጠራጠሩ። ኣብ ጉዕዞኹም ጽንዑ። ኣብ መትከልኩም ጽኑዓት ኮይንኩም ገስግሱ። ናብዝን ናብትን ኣይተላግሱ። ኣብ ጽንኩር እዋን መሊስኩም ሓይሉ። ኣስዳዕቲ ባህርያት ሰዓሩን ንቐሉን። ብጾት ክንበሃሃል ከምሕረልና ምእንቲ፣ ትርጉም ብጻይ ኣይትጀላልሕዎ። ፈጺምኩም ከኣ ኣይተማራስሕዎ። ብጻይ ማለት እኮ ላላላ፣ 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 ብጻይ፣ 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 ሰውራዊት ቃል ዘይትዕጸፍ። ብጻይ፣ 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 ሰውራዊት ሓይሊ ዘይትሽረፍ። ማሕበራዊት ማዕዶ ዘይትሰዓር፣ ሓበራዊት ብሸፈጥ ዘይትደሃል ሁይ። ብጻይ ሰውራያ ጸኒዓ እተጽንዕ፣ ብጻይ ቃልስያ መኪታ እተድምዕ። ብጻይ እምነትያ ሃይማኖት ዘይትፈሊ፣ ብጻይ ህዝብያ ወገን ፈጺማ ዘይተለሊ። ላላላላ፣ ላላላላ። እሞ ንመን ብጻይ ንበሎ? ንመን ካብታ ቃል ንንቀሎ? መንዩ ንብጻይ ዝበቕዓ? ፍጹም ከየዋቕዓ። እሞ ንመን ብጻይ ንበሎ? ንመን ካብታ ቃል ንንቀሎ? መንዩ ንብጻይ ዝበቕዓ? ፍጹም ከየዋቕዓ። መን ይማን፣ መን ይማን፣ መን ይማን ንብጻይ ብጻዩ? መን ይማን፣ መን ይማን፣ መን ይማን ዝኣልግናዩ? መን ይማን፣ መን ይማን፣ መን ይማን ንብጻይ ብጻዩ? መን ይማን፣ መን ይማን፣ መን ይማን ዝሓስብ ሰናዩ? በረኻ ሓዲሩ ዓዲ ዘሕድር፣ ስለ ካልኦት ልዕሊ ሰብ ዝወፍር፣ ውሻጠኻ ጸብቕ ግዳም ዘሓድር፣ ጽሩይ ማይ ከስቲ ሓርየት ዘፍቅር። ብጻይ ማለት ብጻይ። ላላላ፣ ላላላ፣ ላላላ። ነቲ ኣብ መትከሉ ጸኒዑ ዝግስግስ ብጻይ በሉለይ። ነቲ ናብዚ ናብቲ ዘላግስ ብጻይ በሉለይ። ነቲ ኣብ ጽንኩር እዋን መሊሱ ዝሕይል ብጻይ በሉለይ። ኣስዳዓቲ ባህርያት ዝነቅል ብጻይ በሉለይ። ክልተ ምስሊ የላን ኣብ ብጻይነት፣ ሓንትን ክያንትን እያ ምጽናዕ ኣብ እምነት። ክልተ ምስሊ የለን ኣብ ብጻይነት፣ ሓንትን ክያንትን እያ ምጽናዕ ኣብ እምነት። ብጻይ ንበሎ ንምሕደራ ሸሓት፣ ብጻይ ንበሎ ንጸግዑ ጸዓት፣ ብጾት ንበሎም ንለይቲ ደረቶም፣ ብጾት ንበሎም ሃገር ዝእምነቶ። ብጾት በሉለይ፣ ብጾት በሉለይ፣ ብጻይ በሉለይ፣ ብጻይ በሉለይ። ኣንታ ፈንቅል! ኣቤት ህይወታ። ለንቅነ ብተደጋጋሚ ምስዛ ድያሪኻ ኮይኑ ዕላልካ። ሓቅኺ እዩ። ብዙሕ ታሪኽ እያ ሰኒዳ ዘላ። ባዕልኻ ዝጸሓፍካዮ ድዩ? ካብ ብዙሓት ሰብ ውዕሎ ዝኣከብክዎ እዩ። ንሎሚ ግን ሓደ ምስ ህይወተይ ጥቡቕ ምትሕሓዝ ዘለዎ ዛንታ ከዕልለኪ። ጽቡቕ እምበር። ሰይ፣ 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 ሰይ! ተበገስ ኮነ። ጉዕዞና ኸኣ ንጎደቦታት ዓድኹም እዩ ዝመስል። ትጓሰየሎም ዝነበርካ ቦታታት ተዘክሮኻ ተሐድሰሎም ኢኻ። ተዘክሮታት ጉስነተይ ብተዘክሮ ገድሊ ተተኪኡ ብጻይ። ድምጺ ናይ ኣዴኻኸ? ሃ! ድምጺ ናይ ኣደይሲ ክሳዕ ሕጂ ብዛ ከበሮ እዝነይ እያ ዘላ። ናይ ኣደይ ድምጺ መረዋሕ እዩ። ቃና ክጥዕም መዓት እዩ። ኣባሓጎይ እንታይ ይብላ ነይሩ መስለካ? ጥዕምቲ ቃና ከም ስርኤል ቀትሪ። ስርኤል ቀትሪ? ስርኤል ቀትሪ ኸ እንታይ እዩ? እዘን ኣብ በረኻ ዝነብራ፣ ኣንታ እዘን ዘይረኣያ ደቂ ሕድርትና፣ ቃነአን ክጥዕም መዓት እዩ። እዚ ኩሉ ዜማታት ከኣ ካብአን እዩ ወጺኡ እዩ ዝበሃል። ናይ ኣደኻ ድምጺሲ ንዐን ይጥዕም። ኣደይ ኣድጊ ዝረ ክትብል እንከላ ዓዲ ሙሉእ እዩ ዝፈልጣ። ዳቦይ ቀሺ ኣድጊ ጠፊእዎም ኣሎ እዩ ዝበሃል ነይሩ። ኦይ፣ ደራፊት ደኣ እሞ ምዃና ነይረን በለኒ። ጭጥ! ኣይ ንፍዕቲ መላቐሲት እንድያ። ኣብ እዋን ቀብሪ ናይ ኣደይ ድምጺ ካብ ሙሉእ ዓዲ ፈልየ ደውጽኦ ነይረ። ኣታ ንበገስ በሉ። ሰይ! ጥዑም ብስራት ዝቐረበ እዩ ዝመስል። እዛ ግንባር ደቀምሓረ ጥራሕ እያ ተሪፋቶም ዘላ። ጥዑም የስምዓና እቲ ልዑል ፈጣሪ። ከስምዓና እንታይ ግድኺ? ብሓደግቲ፣ ብደቂ ድመቖም፣ ብእገላ፣ ብረብራ፣ ብኹላ እዮም ከይቦሞም ዘለዉ እዞም ደቅና። ጸሓይ ጽላል ግበረሎም። እዚ ሂምሂምታ ናብ ጓይላን እልልታን ቀይረልና። የሕጽሮ፣ የሕጽረልና። የሕጺሮሞ እዮም፣ የሕጺሮሞ እንታይ ግድኺ? ኣቡነ ገብረ መንፈስ ቅዱስ ሓጋዚኦም እዩ ነዞም ደቅና። ኣሜን፣ ሓግዞም። እቲ ፈጣሪ ኩሉ ዓለም ምስኦም ይኹን፣ ጽላሉ ንብረሎም። ሕጂሲ ተስፋና ሰማይ ኣይድይብ እዩ ኣማረሸ። ኣሜን፣ ኣሜን፣ ከም ኣፍኩም ግበረልና። ብሩኽ ወዲ ብሩኻት እንዲኹም። ኣሜን። እስከ በሉ ብዝደለሳ ወጺና ቡን ንስተ። ሕራይ፣ ሕራይ ካብ በልኪ ደኣ። ስማዕ እንዶ፣ እዞም ደቂ ዓድኻስ ከመይ ገይሮም እዮም ኣለልዮምኻ? ያ ላኪን ወላህ ንዓይ እውን ገሪማትኒ ኣላ። ከመይ ገይሮም ኣላለዮምኻ? ኦይ፣ ኣንታ ዋላ ንዓይ እዩ ገሪሙኒ ዘሎ። ፈጺመ እኮ የለልዩኒ ኢለ ደይሓሰብኩ። ኣለልዮምኻ? ወላሂ ኣላለዮምኻ። ገድሊ ኣብ ከባቢ ዓድኻ ይጥዕም ድዩ ብጾት ዋዕ? እሞ ንሃልካ፣ ቅድሚ 13 ዓመት ዝሓደግካያ በረኻታት ዓድኻ ታንክኻ ተወጢሕካ ጅጅጅጅጅጅ እናበልካ ድርግም በልካያ በቃ። እወ፣ ዝዓኾኽኩሉን ዝጓሰኹሉን በረኻታት ዓደይ ታንከኛ ኮይነ መጺኤዮ። ንዓ እንዶ ግዳ ነዞም ስድራኻ ርኽብ ኣቢልካዮም ምጻእ። ካብዚ ቦታ ከይተንቀሳቐስና ከለና እዛ ዕድል ተጠቀመላ። ናጽነት ምስ መጸት ምርካብ ይሕሸና። እዋእ፣ እሞ ኣብዚ ከለኻስ ከይረኸብካዮም ክትከይድ? ኣብ ኣፋፌት ሓዊ ከለኻ ክትረኽቦም ንኹሉ ይጥዕሙን እዩ። ደሓር ከኣ ከም ሰበይ፣ ወይለይ፣ መን ደሎ እዩ ካባኹም ስድርኡ ዝረኸበ? ደቂ ዓድኹም ስለ ዝረኣዩኻ ኣብዚ ከም ዘለኻ ምፍላጦም ኣይተርፎምን እዩ። ኣማን ከኣቱ ሓቁ እዩ። ንበገስ በሉ ብጾት። ወድኹም ተራእዩ እንተበሉኺሲ፣ ስማዕ ኣቢልኪ፣ ስቕ ኢልኪ እግርኺ ናብ ዝመርሓኪ ትኸዲ። ተረኸብክዎ ኢለ እንድየ። ኣበይ ኣበይ ከ በጻሕኺ? ኣብ ኩሉ ተራእይዎን ሓሊፍዎን ዝበልዎ በጺሐ። ፋልማይ በዛ ማይ ኩርምቶ ቢለ ዓዲ ንፋስ ኣትየ። ብእንዳ ዓቢ ጅጊ ገይረ በረኻታት ጎሊማ ወሪደ ክሳብ ኣባዓገ በጺሐ። ኣብዚ የሎን ምስ በሉኒ ኸኣ ኣብቲ ምሕምባስ ከልቢ ኣዕሪፈ። ካብኡ ብማይ ውሻጠ ገይረ ጎደይቲ ንጸጋም ገዲፈ ንፎርቶ ማሕጻ ደይበ። ወዲ ማጎልጎል፣ ሃየኸ? ብኣኣ ገይረ ንማይ ዕዳጋ ወሪደ። ታንከኛታት ኣብቲ እላባ ኣለዉ ምስ ሰማዕኩ ኸኣ ብውጥሕ ኣቢለ እላባ ኣትየ። ብድሕርዚ በታ ዝመጻኽዋ ማይ ዕዳጋ ተመሊሰ። ንዓዲ ንፋስ ኣትየ፣ ንጉራዕ ረጊጸ፣ እራራ ማዕድየ። ካብኣ ንእንዳ ደቆ ኣቢለ፣ ንኣንፈይ ዝባን ሰራዋ ማዕድየ፣ ንገዛይ ተመሊሰ። ኣባይኪ፣ ኣባይኪ፣ እዚ ኩሉ ድኻም ደኣ እሞ ከየጓነፈልኪ? ኣየጓነፈንን። ሕንጂ ግና ኣብዚ መሬት ዓድና፣ ኣብዛ መንገዲ ቆራሮ ዘለዋ ገሓሕር፣ ኣብአን ተራእዮም ኢሎሞም ኣለዉ። መን በለ? ዝረኣይዎም። ቀቢጸ እናመጻኹ ኣብዛ ገምገም ዓዲ ክበጽሕ ሓቢሮምኒ። እዋእ፣ ኣብዚ ገሓሕር ደኣ እንታይ ይገብሩ? ታንካ ዕርዩ ኣለዉ ኢልዎም። እዋእ፣ ከይረኸብክዎ ኣይቀስንን እየ እሞ። ደሓን፣ ደሓን። ሕጂ የዕርፉ እሞ፣ ንግሆ ሓቢርና ንኸዶም። ከመይ ኣቢለ እሞ? ከይረኸብክዎስ ኣይቀስንን እየ። ሕጂ መሲኡ እዩ፣ ድራር ኣራዊት ከይትኾኒ። ኣዕርፉ እሞ፣ ኣንጊህና ሓቢርና ክንከዶ ንብለኪ ኣለና። ኡፍ። እዋይ። ኣንታ ነዛ ዘይትጠቅም ክንድዚኣ ዝደኸምኩሲ፣ ከመይ ኣቢሎም ደኣ ከርተት ትብሉ? ዋይ ደቀይ። እዋይ ደቀይ። ደከመኒ በስጋ፣ ቀረኒ በነፍሲ። ዋይ ደቀይ፣ ኣንታ መሓሪ ወደይ፣ ኣብዚ ከባቢ እንተሊኻስ እምበር ድምፀይ ኣይምጠፍኣካን። ዋ መሓሪ! ኣንታ ፈርም እንካ እዮም ዝብልዎ ኢሎሞ። ዋ ፈርም! ፈርም እየ፣ ፈርም እየ፣ ፈርም እየ፣ ፈርም! ዋ ፈርም! ፈርም እየ! መልክዕ ገደም ከቕርበለይ፣ መልክዕ ገደም ከቕርበለይ። ለሚን ለሚነይ። ፈርም እየ! እቡይ! እዛ ድምፂ እዚኣ ናይ ኣደይ እያ። ዋይ ኣደይ! ዋዕ! እሞ ንዓኺ ትረኸባ? ኣይረኽባን እየ። ህይወት ገድሊ ከምዚ ትሪኦ ዘለኻ እዩ። ሎሚ ኣለኻ፣ ጽባሕ ከኣ የለኻን። ናጽነት ምስ መጸት ጽቡቕ ጌርና ክንራኸብ እንዲና። ነደይ ክረኽባ እናደለኹ ስቕ ክብል መሪጸ ኣለኹ። ኮይሶም በሉ ብጾት። ብላዕሊ ዝመጸና ሓድሽ ሓበሬታ፣ ናትና ኣሃዱ ድጋፍ ንምሃብ ንመጥቃዕቲ ዓሰብ ክትብገስ እያ። ናይ ምብጋስ ሰዓት ክሳብ ዝሕበር ኩሉ ድሉው ግበርዎ። ጠዋሊ፣ ጠዋሊ። ሰይ! ኣንቲ ማርሽ፣ እዞም ርኢናዮ ዝበሉሲ ብሓቂ ድዮም ሪኦሞ? ተጠራጢርና እኮ። ምርኣይስ ሪኦሞ እዮም፣ እንታይ ግድኹም? ግና እቲ ገድልሲ ልቦም ኣትሪሩ ኣራዊት እዩ ቀይርዎም። በል እስኪ ደሓን፣ ነዞም ኣብዚ ጎረቤትና መጺኦም ዘለዉ ተጋደልቲ ክንሓትት። የጓንፈልኩም። ኣሜን። ኣሜን፣ ወየጓንፈልና። ከመይ ውዒልካ ዝወደይ? ከመይ ውዒልኩም? ደሓን ዶ ውዒልኩም? እግዝሄር ይመስገን። የግዳ ደሃይ ወደይ ደልየ ነይረ። ደሃይ ወድኹም? ኣበይ ድዩ ዘሎ? ኣንታ ወደይ ኣብዚ ከባቢ ተራእዩ ክበሃል ቀንዩ። እንዳ ክንደይ ድዩ ኣሃዱ? እንዳ ክንደይ እሞ ኢልናዮ ወይለቦኻ። የግዳ ታንከኛ እዩ ድማ ሰምዐት እዝኒ። ሽሙ መሓሪ ቀሺ ገብረንጉስ እዩ ዝበሃል። እዋእ፣ እዞም ደቅና ኸኣ እባ ፈርም እዮም ዝብልዎ። ፈርም? እወ ፈርም። ኣብዚ ደሎ እዩ ምሳኹም ዝወደይ። ሃየ ግዳ ተዳህየለይ። ነዛ ዓይነይ ርእይ ከብሎ። በዓል ፈርም ቦታ ቀይሮም ኣርሒቖም ኣለዉ። ኣይ፣ ኣይ፣ በል እስከ ደሓን። እሞ መልእኽቲ ከመብጻሕኻለይ ዶ? ደሓን። ምስቶም ናብቲ ቦታ ዝኸዱ ሰባት ምስኦም ክንሰደልኩም ኢና። ግርም፣ ግርም ዝወደይ። እሞ መጽሓፍካለይ ዶ? ጸገም የለን። በል ሓዝ። ሕራይ። ፈርም በሎ። ፋሉል ዝሓወይ፣ ፋሉል ዝሓወይ፣ ፋሉል ዝሓወይ፣ ፋሉል ዝሓወይ። ኣታ ወዲ መረታ ሰበነ፣ ወዲ ማይ ጎልጎል ፋሉል ዝሓወይ። ኣታ ወዲ ቀሺ ገብረ ንጉስ፣ ወዲ እምበይተይ ኣማረሽ ፋሉል ዝሓወይ። ፋሉል ዝሓወይ፣ ፈርም ወደይ፣ ፋሉል ዝሓወይ፣ ፋሉል ዝሓወይ። ወዲ ሓሊቦ ፋሉል ዝሓወይ፣ ወዲ ማይ ጎልጎል ፋሉል ዝሓወይ። ምንኣስ ንግስቲ ወምዕባይ ለተ፣ ኣንታ ሓዋ ሃይለ ከቶ ዘይነኣሰ፣ ፋሉል ዝሓወይ፣ ፋሉል ዝሓወይ። ጨካን ከይትኸውን ለዋህ ኢኻ፣ በካቕ ከይትኸውን ለጋስ ኢኻ፣ ሃካይ ከይትኸውን ትጉህ ኢኻ፣ እንተ እንታይ እዩ ስድራኻ ዘየርእየካ ፋሉል ዝዓበይ፣ ፋሉል ዝዓበይ፣ ፋሉል ዝዓበይ። ተራኢኻ ሰሚዐ ኣብ ዓድኻ ረጊጽካዮ በረኻታት ኮሊማ። ተራኢኻ ሰሚዐ ብዓዲ ንፋስ፣ ተራኢኻ ኣብ ጎልጎል እገላ ሓመስ፣ ብጉራሕ ማይ ዕዳጋ ሮብራ፣ በረኻታት እላባ ኣራእር እገላ፣ ዓስኪርካሉ ኢሎሞ ፎርቶ ማሑሳ። ፋሉል ዝዓበ ፈርም ወደይ፣ ፋሉል ዝዓበ፣ ፋሉል ዝዓበ። ነገር ወላዲየ ኣነ ዓስዓስ ኢለ፣ ፈርም ወደይ ሰሚዐዮ ዝተገብረ፣ ታንክኻ መሪሕኻ ጅግንነት ዝተፈጸመ፣ ስታርዝ ታንክኻ ዓወት ዝለመደ፣ ብኹሉ እንትናኻ ኮሪዐ ኣነ፣ ኣነ ቦኻ፣ ኣነ ቦኻ ኣነ። ናይ ነገር ወላዲ ናፊቐ፣ ክንራኸብ ኢና ጸሓይ ምስ በረቐ፣ ክንራኸብ ኢና ኣባይ ምስ ረሓቐ፣ ኣብቲ ማይ ቤትና፣ ኣብቲ ቅርዓትና፣ ኣብቲ ህድሞና፣ ኣብቲ ምድር ቤትና ክንራኸብ ኢና፣ ክንራኸብ ኢና። ፋሉል ዝዓበ፣ ፋሉል ዝዓበ፣ ፋሉል ዝዓበ፣ ፋሉል ዝዓበ። ኩላ ሓንቲ ብሓንቲ እሪ ቁጽር ኣቢልካ ደኣ ጸሓፋ ዝወደይ፣ ጸሓፋ። ዕለተ ናጽነት ቀሪባ እያ። ይዳ ባና ብርሃና ሂባ እንድያ። ሕራይ፣ ኣብዚ ዛዛሚ ኲናት ሞራልካ ከመይ ኣሎ? ሞራል ደኣ ሙሉእ ሙሉእ ዘይጉዱል። ተወዲኣ? ፈርም፣ ንዓስካ ሓንሳብ። መርሓባ ብጻይ። ብስራሕ ሳሕል በጺሕኻ ክትመጽእ ኢኻ። ተዳሎ፣ ሕጂ ትብገስ መንኪና ኣላ። ሰይ፣ ሰይ፣ ሰይ! ጠዋሊ፣ ጠዋሊ ብጻይ። ብጸይቲ ወይኒ፣ ሰብ ደሃይኪ ኣሎ። እግሪ እሞ ከመይ ኮይና? እግሪ ደኣ ሓውያ። እንቋዕ ሓወየት። ኣቲ ጓል፣ ጻብራ ተሰማሚዕኪ እምበር፣ ክንዲ ከላእ ኾንኪ። ብጾትካ ከመይ ኣለዉ? ብጾት ደሓን እዮም። ሓድሽ ዓለም ከ ከመይ ኣሎ? ደሃይ ኣቦኡ ሰሚዑ ይሰራሰር እዩ ዘሎ። በሊ፣ ሎሚ ናይ ምሸት ምምላሰይ እዩ። እዋእ። እወ። ሕጂ እውን ኲናት ዘይተርፍ እዩ። መስዋእቲ ኸኣ ፈቲና እንኣትዎ በጃ እዩ። እዚ ብ ከብድኺ ክውለድ ተዳልዩ ዘሎ ፍሬናኸ ሽም መሪጽክሉ ዲኺ? ኣነስ ስም ካብዞም ዝተሰውኡ ብጾትና ክህቦም ደለኹ። ዋላ ንብጻይ ኣስጎዶም ራሻይዳ መዘከርታ ክኾነና ኣስጎዶም ዘይንብሎ። ኣስጎዶም? ጽቡቕ እንዲኺ ዘለኺ። ኣስጎዶም እንተኢልናዮ ግና ናይ ሓደ ዝኽሪ እዩ ክውክለልና። መታን ንብምሉኦም ብጾት መዘከርታ ክኾነና ግን፣ ወዲ እንተኾይኑ ፈንቅል በልዮ። ጓል ተኾይና ኸኣ ባህ ዝበለኪ ምረጽላ። ኮይሶም በል ኣቦ ፈንቅል። እዋእ። ኣቲ እታ እዋንኪ ደኣ። ዋእ፣ ከማይ ኣታይ ደኣ ደሊኻ? ኣላ ወይኒ። መስዋእቲ ዋጋ ናይ ሓርነት። እዩ። ብደምና ዓወት ዘይተርፍ እዩ። ብዘይ መስዋእትስ ዓወት ኣይመጽእን እዩ። እቲ ሽዕብ ከብድዲ እንከሎ ዝተሰየመ ፈንቅል ንስኻ ኢኻ? እወ፣ ንህለኪ ተወሊደስ ዓቢ ሰብኣይ ኮይነ። ኣነ ተወሊደ ወዲ ሓደ ወርሒ ምስ ኮንኩ፣ ባባ ኸኣ ዓሰብ ንምሓዝ ብዕለት 2 ወርሒ 4 1991 ኣብ ዋዲ ዝተባህለ ቦታ ተሰዊኡ። ከም ዝተወለድካኸ ሰሚዑ ዶ ይኸውን? ብጾቱ ከም ዘዕለሉኒ እኳ ከም ዝተወለድካ ሰሚዑ እዮም ዝብሉኒ። ፈንቅል፣ ስምካ ከም ዘዕለልካኒ ውክልና ናይ ብዙሓት ስዉኣት እያ። ሕድሪ ናይ ኩሎም ሰማእቲ ንኽስከም ዝተዋህበኒ ስያመ እዩ። ኣብ ሃገርና ንዝኽሪ ስዉእ ተባሂሉ ስም ስዉእ ስድራ ቤት፣ ስም ስዉእ ዓርከ መሓዛ፣ ስም ስዉእ መጋድልቲ ብምሃብ ኣብ ልዕሊ ሰማእታትና ንዘለና ክብሪ ዘንጸባርቕን ዘጉልሕን ምዃኑ ንቐጻልነቱ ዝምጉት እዩ። ጽቡቕ ኣለኺ። ናተይ እውን ስም ስውእቲ ሓትነይ እዩ ተዋሂቡኒ። ህይወት ትበሃል። ዋው፣ ሞኽስኺ። ግን እንቋዕ ስም ጅግና ወረስኩ። ብኹሉ እንትናይ ንሳ እያ ሞዴለይ። ኣነ እውን እንቋዕ በቲ ታሪኻዊ ፍጻመ ተሰየምኩ እየ ዝብል። ሓደራ ከኣ ኣለኒ። ሓደራ ኩሎም ሰማእቲ። እቲ ስም፣ እቲ ስም ጅግና ዝወረሰ፣ ብስሙ ክጽዋዕ ዝተሰየመ፣ እቲ ስም ስዉእ፣ እቲ ስም፣ እቲ ስም ስዉእ ዝተዋህቦ መጸውዒ ኮነን ዝተሰየሞ። እቲ ስም፣ እቲ ስም ስዉእ። እቲ ስሙ መጸውዒ ኮነን ኣለዎ ሰራውር የዕጽምትን ዘይረአ ርሑን መንፈሱን መላግቦ ቅድም ድሕሩን ረዚንዩ መልእኽቱ ኩሉ ዝፈልጦ ስምራኢን ዝተቐመጦ ዕላማ ዝተሓንጸጾ ጅግንነት ዝተቐብኦ ትስሙ፣ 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 ትስሙ። መራሒዩ መራሒ ማዝን መትከልዩ መርገጽ ዘይቅይር እቲ ስሙ መጸውዒ ኮነን፣ እቲ ስሙ መጸውዒ ኮነን። ጽንዓት እዩ መብጽዓ ዘተግብር፣ እቲ ስሙ ጽኑዕ እዩ፣ እቲ ስሙ ማህደር እዩ ጅግንነት ዝምህር፣ ማህደር እዩ እቲ ስሙ፣ እቲ ስሙ መጸውዒ ኮነን፣ ህያው እዩ ብመንፈስ ዝነብር፣ ህያው እዩ እቲ ስሙ፣ እቲ ስሙ ማህደር እዩ እቲ ስሙ። ሓበን መሬት፣ ሓበን ሃገር፣ ምስ ሞት ተዳፊርካ ህይወት ዝዓደልካ ጅግና ስዉእ ወዲ ኤርትራ፣ ሓበነይ፣ ካብ ዘብለጭልጩ ነገራት ተኣምር ስም መሪጽካ። ምሉእ ሃገርካ ድንግልናኣ ከይድፈር ክሳድ ዘረፍቲ ጓዕጺጽካ ንኽቡር ሞት ተመዝጊብካ። ካብ ንጹፍ ዓራት ኣብ ኩርኳሕ ክትድቅስ ገድሊ ገደል ከም ዘይበልዎ ኮይሶም ኢልካ ሓሊፍካዮ ሓበነይ። ንበልዖ ከይንስእን ናይ እንስሳ ፈርሲ ምብላዕ ለሚድካዮ። ኣብ ነቕዓት ምስ ኣትማን ጠባብቕ ምንባር መሊኽካዮ ሓበነይ። ብኣኻ ዝደሓነ ህዝቢ መን ከማኻ? ደገፍትኻ ከይተረፉ ጽዋእ ጥልመት ጨሊጦም ጉሳዕ እከይ ክጎስዑ ዘይረሳዕናልካ። ብተተኮስቲ ቦምባታት ንቡር ኣየር ናብ ቃሬት ተለዊጡ ተስተንፍሶ ትቕሰበሉ ጋብላ መግዛእቲ ክውሕጠካ ኣፉ ከግፍሓልካ ዘይተዳህለልካሉ ሓበነይ። ምስ ጥሜትን ኲናትን ምስ መሃይምነት ክትጻፋዕ ፊደላት ክትቆጽር ከተቑጽር ኣብ ረፋዱ ብዓወት ንሓፋሽ ብጾትካ ክትፋኖ ሓበነይ። ኩርዓትካ መሬት ምጻሩ ስኢና ንሰማይ ትልምን ኣላ። ሓደ ምስ 10 ተጠማጢምካ ዘይርሳዕ ስምካ ዘይሃስስ ብርሃን ዓዲሉ ሓሊፉ ሓበነይ። ሓበነይ፣ ስሙራት ብጾትካ ዘይስበር ስምካ ብኽብሪ የልዕልዎ ኣለዉ። ብድምጺ ጥይትን ቦምባን ዘይስምዓላ ሃገር ኣውሒሶም ይሓድሩ። ብባሩድ ዝቓደረ መሬትካ ገረብ ሰላም በቒልዎ። ዝተበታተኑ እንስሳታት ዘገዳም ተመሊሶም በብቋንቋኦም የመስግኑ ኣለዉ ሓበነይ። ደምካ ዝተኻዕወሉ ባሕርኻ ብጸበል መስዋእትኻ ይጋማጠል ኣሎ። ሓበነይ፣ ዕጥቂ ፍትሕን ሰላምን ወዲኻ 1000 ብ0 ተዓዊትካ ኖበል ናጽነት ተሸሊምካ ሓበነይ። ሳላኻ ወይዘሪት ኤርትራ ሓበን ተገዚማ። እዛ ክብርቲ ዕለት ሕዝብቲ ንዓኹም ረዛን ካብ መዓልታ ፍልይቲ ከማኹም ክብደት ዝዓርፈሎ ደቂቓን ሰዓታን ዝኽርታት ዘቕቢቡ ንፋሳን ኣየራን መዓልትኹም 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 ናይ ጽንዓት ናይ ትብዓት መዓልትኹም መዓልትኹም ናይ ሓበን ናይ ኩርዓት መዓልትኹም መዓልትኹም። ብሓበን ሓሊፍኩም ሓበን ክትገዝሙኒ፣ ተኸዲንኩም ሓመድ ሓበን ከዲንኩምኒ። ሓበን እየ፣ ሓበን እየ ብኣኹም ሳላኹም፣ ሓበን እየ ምስልኹም ስእልኹም። ሓበን እየ ኩሉ ሙለይ ሓበን ብሓበን ዝሕበን። ኣይደንን ኣይቁስም ሓበን እዩ ስመይ፣ ኣይነብዕ ኣይትክስ ሓበን እዩ ውሽጠይ። ልበይ ብፍስሁ ብብሩህ ገጸይ ኣብ መዓልትኹም ዝኽሪ ሓበን እዩ ዝኽረይ፣ ዝኽረይ፣ ዝኽረይ። ሓበን ሓበን ዝኽረይ ሓበን፣ ሓበን ሓበን ምስለይ ሓበን፣ ሓበን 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 ተተቐብረ ዘርኢ ሓበን ተፈጢረ። ሓበነይ ንስኹም፣ ክብረተይ ንስኹም፣ ሓበንኩም ኮይነ። ግዜኻ ስርቅን መማቕርቱን ንሕጂ እንዶ ግበር፣ ጽባሕ እደለ ይኹን። ፈትኑ ተባሂሎም መዛዙ ከይተሓስበሉ፣ ትኬት ቆሪጾም መምለሲ ዘይብሉ። ክድምና የለን ተሪፉ ምውድኽዳኽ፣ እግሪ ጎይተትካ ምስላም እናበልካ ሎኽሎኽ። ካብ ኣፍ ደገ ጉድጓድ ኣይምዉት ኣይስሩር፣ ትልኽ ምባል እዩ እምበር እንታይከ ክግበር? ጸወታ ኣብቂዑ ኣሎ፣ በሉ ጌም ኦቨር። ትልኽ ምባል እዩ እንታይ ክግበር? ጸወታ ኣብቂዑ ኣሎ ኣኺሉ ግዜ። ጌም ኦቨር፣ ጌም ኦቨር፣ ጌም ኦቨር። ሓሊፉ ዕንደራ፣ ነገራት ምጽሕታር፣ ሓሓሊፍካ ምጥቋስ፣ ሓሓሊፍካ ምስዋር። ከመይ ኣሎ ሕጂ እንዳሞትካ ምንባር? ኣጥዕዩ ሰወጦም፣ ጌም ኦቨር። ፋይዳ ዶ ተረኽቦ እቲ ጽዑቕ ክንክን? ኣድሓነ ደሞ ካብ ሒቕን ትልኽን? ነይሩ እንድዩ መንገዲ ተሳኒኻ ምንባር፣ ዝበላዕካሉ ጻሕሊ ብብድዐ ካብ ምስባር። ኣብቂዑ ወደኽደኽ፣ ኣብቂዑ ምኽምስማስ፣ ኣብ ጋብያ ተዓጺኻ ብቁጠባ ምስትንፋስ። ክልተ ግዜ ክትረአ ሕጂ ዶ ይሓይሽ? ርድኡና ምባል እዩ ተጠሊዕካ ኣውያት። መዓስ እሞ የሕፍሮም ምሕሳው ምውስላት። ትልኽ ምባል እዩ እንታይ ክግበር? ጸወታ ኣብቂዑ ኣሎ፣ ጌም ኦቨር። ከመይ ኣሎ ሕጂ እናመትካ ምንባር? ኣጥዒሶ ወጦም በሉ ጌም ኦቨር። እቲ ግልብጥ ግልብጥ መንፍዓት ተረኺቡ፣ ብገበታ ሓሶት ሰማይ የላግቡ። ክልተ መልሓስ ኣብ ሓደ ርእሲ፣ ስራሕ እዩ ንዕኦም ክድምና ከተሳሲ። ዝወረስዎ እዩ ይገርመና እንደሓን፣ ዝመልክዎ ሞያ እዩ ኣቢስካ ምጥቃን። ተወዲኡ ገበጣ ኣብቂዑ ምቁማር፣ ጸወታ ኣኸለ ተደፊእካ ምዕግርጋር። የለን ድሕሪ ደጊም እንዳሽሓጥካ ምንባር፣ ላዕለዋይ ኢድ ሒዝና ኣሎና። ጌም ኦቨር። ትልኽ ምባል እዩ እንታይ ክግበር? ጸወታ ኣብቂዑ ኣሎ፣ ጌም ኦቨር። ሕጂስ የለን ናሸሓጥካ ምንባር ኢልና እንዲና። ጌም ኦቨር፣ ጌም ኦቨር፣ ጌም ኦቨር። ነይሩ እንዲ ዕድል ብዘይ ምትንኻፍ፣ ቁርዑይ ጉርብትና፣ ሓድሕድ ምድግጋፍ፣ ርእሰ ምትሓት እንከሎ ሕማም ደሓር፣ ከመቢልካ እሞ ኣታምሳኹም ደቂስካ ክሕደር። ክትህሉ ከይትህሉ ጉዳም ስስዐ፣ ግዜ ርኪቡ ዝተዘምተ ከይተበልዐ፣ ሕማቕ ዕድል ኮይኑ ሓደ ደድሕሪ ሓደ፣ ማህፀን ኣዴታቶም ኣትማን ምስ ወለደ፣ እናበልዑ ዝጠምዩ ዘይናቶም ዓምጣሮ፣ እናሰተዩ ዝጸምኡ ንቑጻት ጎረሮ። ብማይ ሓጺብካ ዘይጸሪ ሓሶት፣ ዘይፍወስ ሕማም ዝወራረስ ጥልመት፣ ሓያላት ዝመስሎም ግን ከኣ ድኹማት፣ ኣዋድቓ ዘኽፍኡ፣ ኣዋድቓ ጎልያድ። ዕድሎም ጎሪፉ ከም ቦኽባኽ ኩርምቲ፣ ምንባሮም ኮይኑ ኣሎ እቲ ግዜ ብፍቕዲ። ናይ ገበኖም ፍረ በርኪቱን ማእኪቱን፣ ይዕጸድዎ ሕጂ ይሰዓዑን ክርዳዱን። ኣብ መሬት እንከለኻ ይረአ እዩ ሓጢኣት፣ ይፈትንዎ ደሓን ቅድሚ ሞት ዘሎ ሕልፈት። ሕማቓት ጎረቤት ኮይኖምና ምኩራት ከደምቲ፣ ኣብ ጓይላ ጥፍኣቶም ዝስዕስዑ ርኹሳት ኣጋንንቲ፣ ብደም ሰብ ሰኺሮም ዒላ ደም ካብ ፈሓሩ፣ ግደፍዎም ደሓን ኣብ ደሞም ይጥሓሉ። ዘይብጻሕ ክበጽሑ ኣብ ብራኸ ጸሓይ፣ ኣብ እምኒ ደይብካስ ያእይ ክንዋሓለይ፣ ካብ ስግር ዝመጹ ብሰብ ተሓንጊሮም፣ ንሰሜን ዝወፈሩ ሩባ ተሳጊሮም፣ መሬት እንዳማቶም መቲሮም ሰዲሮም፣ ኣእማን ጨሪሖም ብጽሒትና ጠሪሮም፣ ደሓን ደሞ ሂባቶም ዘንበሩላ እግሮም። ሰዓቱ ኣኺሉ ጌም ኦቨር ኮይኑ ኣሎ። እቲ ብቑዕ ይቕጽል፣ እቲ ወስላት ይዕሎ። ትልኽ ምባል እዩ እንታይ ክግበር? ጸወታ ኣብቂዑ ኣሎ ኣኺሉ ግዜ። ጌም ኦቨር፣ ጌም ኦቨር፣ ጌም ኦቨር። ትልኽ ምባል እዩ እንታይ ክግበር? ጸወታ ኣብቂዑ ኣሎ፣ ጌም ኦቨር። ከመይ ኣሎ ሕጂ እናመትካ ምንባር? ኣጥዒሶ ወጦም በሉ ጌም ኦቨር። ትልኽ ምባል እዩ እንታይ ክግበር፣ ጸወታ ኣብቂዑ ኣሎ ጌም ኦቨር። ሕጂስ የለን ናሸሓጥካ ምንባር ኢልና እንዲና። ጌም ኦቨር፣ ጌም ኦቨር፣ ጌም ኦቨር። ኣነ ክንዲ ክልተ ደቅኻ ደቂ ሕድሪ፣ ከይወቕዖም ጸሓይ ከይሃርሞም ቁሪ፣ ከይጎድሎም ክንክን ከይጎድሎም ፍቕሪ፣ ናይ ገዛን በረኻን ክኾነሎም እምበሪ። ኣነ ክንዲ ሓንቲ ኣነ ክንዲ ክልተ፣ ድፍእ ቅንዕ ዝብል ኒሕ ተቐኒተ። ክላእ እዚ ንብዓት ድማ እምበር መቸም ዘይስርሑ እዩ ዝገብር። ናበይ እዩ ዝስዕረኒ ናበይ እዩ ዝወርር? ስእልኻ ምስ ረኣኽዎ ኣብቲ መንደቕ ተንጠልጢሉ፣ እዚ ንብዓት ይስዕረኒ ትም ኢሉ። ሓቂ ሓይሽ፣ ሓቂ ሓይሽ ምብካይሲ በኺልካዮ። ሰብ ከይርእየኒ ብገዛ ተዓጽየ። ኣነ ክንዲ ክልተ፣ ኣነ ክንዲ ሓንቲ። ሽል ምስ በልኩ ብዘይ መጓጅምቲ። ጽምዋ ደንዳኒ፣ ጽምዋ ደንዳኒ ድማ መዓስ የናሕስየለይ ኢልካዮ። እዚ እኳ ኣነ ኮይነ እዚ እኳ ክኢለዮ። ግዜ ኣለዎ፣ መዓልቲ ኣለዎ። ሓሳብ በዝመጸ ዘይበልክዎ። ዝኽሪ ጽዕን የብለኒ ምኽኣል ክሳብ ዝስእኖ። ፈተነይ በጃኻ ጸላኢ ናብ ፈተኖ። ቅጅል ምስ በለኒ፣ ቅጅል ምስ በለኒ ምሳኻ ዘሕለፍክዎ። ንብዕ እንተበልኩ እሞ እንታይ ነውሪ ኣለዎ? እሞ እንታይ ግበር ኢኻ ትብለኒ? ብኻ ቀዲምካ ፍቕርኻ ከሊእኻኒ። ጨካን ተትነብር ኔርካ ዘይትርህርሃለይ። በዳሊ ተትነብር ትጎድኦ ሕልናይ። ውሽጠይ ባዕሉ ርስዕ መበለካ። ሓወልቲ ልቢ እሞ ትርሳዕ ዲኻ? ትም ኢለዮ እምበር ከመይ ኣቢሉ ክኸውን? ኣድሃ ዶ ይርሳዕ ኮይኑ ስኒ ዘየኽድን? ነዚ ለሚደ ታይ ይኹን ድሕሬኻ? ፈቃር ምዃነይሲ ትፈልጥ እንዲኻ። እዞም ጎረቤተይ ድማ ስለ ዝፈለጥዎ ኣመለይ ኳሕኳሕ ኣየብሉን እንተዝሒሉ ደሃየይ። ኣመኽንይ ኣቢሎም ኣለኺ ዶ እብሉኒ። ዋላ ብሓሳብ እኳ ምሳኻ ከየዕልል ይኾላልፉኒ። ኣነ ግን፣ ኣነ ግን ከም ደርፊ ምሲለ ብኽይ የብለልካ ክፈውሰኒ ኢለ። ክላእ ብኽያት ደኣ እሞ ይተርፍ ዶ ኮይኑ? ባዕሉ እዩ ዝመጽእ ኣመንግው ኣቢሉ። ግድን ክናፍቐካ እየ ድማ እምበር፣ ፍቕርስ ኣሕሊፍና እንዲና ወላ ይሕጸር እምበር። ኢዶም ኣይሰኣኑ ሓሳዳት፣ ኢዶም ኣይሰኣኑ ከዳሞ፣ ቀርነይ ተሰሊዑ ቤተይ ኣቑሪሮሞ፣ ክሳብታ ካብ ሕቑፈይ ዝምንጥሉኻ። ግደ ሓቂ ደኣ የሐንቂቕካኒ እምበር ኢኻ። እዚ ክብለካ ግን፣ እዚ ክብለካ ግን ብኣይ ከይትስከፍ፣ ከይመስለካ ድማ ዝበልኩ ስንፍንፍ፣ ተኸቢበ ኣለኹ በዚ ለዋህ ህዝቢ። እንታይ ከሎ ካብ ክብረት ዝዓቢ? ይነብር ኣለኹ ተማእኪለ ብሓበን፣ ክብረት ዝበዚሕኒ እኳ ልዕሊ መጠን ከቢረ። ግን እቲ ዘውሕዘልካ ንብዓት ናይ ምንታይ እዩ ኢልካ ኣይትሕተት። ንብዓት ዝኽሪ እዩ፣ ንብዓት ሓበን፣ ንብዓት ጽንዓት እዩ፣ ንብዓት ፍናን፣ ንብዓት ፍናን። ሰማያት ኣንጺሁ ኣብቲ ንጹህ ሰማይ፣ ብነጠብጣብ ደሙ ዝጸሓፈ ስመይ፣ ኣነ ልዕል ክብል ትሕት ዝበለለይ፣ መምህር ናይ መስዋእቲ፣ መምህር ናይ መስዋእቲ ኮይኑ ኣሎ ዘራየይ፣ ዘራየይ፣ እቲ ዘራየይ፣ ዘራይ። ትንፋሱ ሂቡ ንብዓተይ ሓቢሱ፣ ኣሳጒግዎም ጸላእተይ ከም ዘይምለሱ። ዋሕስ ህይወት ተኺሉ ምዕራፍ ዝዓጸወለይ፣ ዋጋ ክብረተይ መን ከም ዘራየይ፣ ዘራየይ፣ እቲ ዘራየይ፣ ዘራይ። ሕሱም ግዜ ብኒሕ ኣረብሪቡ። ጸሓይ መግዛእቲ ንምዕራብ ኣዕሪቡ። እግረይ መሊኤ ኪረግጻ ነታ መሬተይ፣ እሾኽ ምድራ ጸሪጉ ኣረኪብኒ ዘራየይ። ዘራየይ፣ እቲ ዘራየይ፣ ዘራይ። ዓንዲ ናጽነት ተኺሉ ርስቲ ሃኒጹ፣ ርስሓት መሬት ሓጺቡ ብደም ረሃጹ። ኣለኒ ዝብሎ ዝሰምዕ ድሃየይ፣ መን ኣለኒ ብዘይካ ዘራየይ? መሬት ኣብጺሑ ኣብታ ደረታ፣ ደወል ሃሪሙለይ ደወል ናይ ወጋሕታ። ቀንታ ኸይረኸበ ልዋም ዝመጠወለይ፣ መን ኣለኒ ብዘይካ ዘራየይ? ዘራየይ፣ እቲ ዘራየይ፣ ዘራይ፣ ዘራየይ፣ እቲ ዘራየይ፣ ዘራይ፣ ዘራየይ፣ እቲ ዘራየይ፣ ዘራይ፣ ዘራየይ፣ እቲ ዘራየይ፣ ዘራይ። መጺኹም ዶ ሎምኸ? መጺናዎ። ደቂ መዛሙርትኻ ክንከውን ደሊና። ደቂ መዝሙር ክትኮኑ፣ እዘን 10 ትእዛዛት ከተማልኡ ኣለኩም። ዝበልካና ክነማልእ ኢና። ሰዓብትኻ ክንከውን እዩ ምርጫና። ሰዓብቲ ሰማእታትና። በሉ ቀዳማይ፣ ብደም ሰማእታትካ ሓመድ ኣብዒድካ፣ ብዕጽምቶም ሃገር ንደቕ። ካልኣይ፣ ክብርን ጅግንነትን ታሪኽ ሃገርካ ወትሩ ሓሉ። ሳልሳይ፣ ንግዜያዊ ረብሓ ምስ ጸላእታ ሃገርካን ህዝብኻን ኣይትወግን። ራብዓይ፣ ክሳብ ፍጻመ ህይወትካ ኣብ መትከል ሰማእታትካ ጽናዕ። ሓምሻይ፣ ኣብ ነፍሲ ወከፍ ካልእ ለበዋ ሰማእታትካ ዘክር። ብኣውራጃን ቀቢላን ወገናውነት ኣወግድ። ሻድሻይ፣ ንሃገርካ ንጸላኢ ኣሕሊፍካ ካብ ምሃብ ባዕልኻ ሕለፍ። ሻብዓይ፣ ኣብ ፈታኒ እዋን ዘርባዕባዕ ኣይትበል። ጽናዕ። ሻምናይ፣ ሃገርካ ንመጻኢ ወለዶ ምችእቲ ክትከውን ሎሚ ተወፈ። ታሽዓይ፣ ንሃገርካ ብዝገበርካዮ ሞሳ ይኹን ሓለፋ ኣይትጸብ። መሬት እንዳማትካ ኣይትመነ። ካብ መሬትካ ድማ ስድሪ ይኹን ኣሕሊፍካ ኣይትሃብ። ዓስራይ ከ? ምንባይ ስድራ ሰማእታት ኣይትዘንግዕ። እዚ ዝበልካዮ ኩሉ ተረዲኡና። ንሕና ሓቀኛ ሰዓብትኻ ደቂ መዛሙርትኻ ኢና። በዚ ዕለት እዚ ድማ መብጽዓ ንኣትወልካ። እዚ ዝብለኩም ተተግቢርኩም ደቂ መዝሙረይ ክትኮኑ ኢኹም። ንሎሚ ኣብዚ ወድሓንኩም። ምእንቲ ብልጽግትን ምዕርግትን ኤርትራ፣ ሕድሪ ሰማእታትና ወትሩ ምስ ተግበርና፣ ሰማእታትና ወትሩ ኣብ ልብና። ራእይ ሃገር ክሰምር፣ ወፍርና ክዕምር፣ ዕላማ ቃልስና ክንበጽሖ፣ ጻዕርና ፍረ ክርከቦ። ራእይ ሃገር ክሰምር፣ ወፍርና ክዕምር፣ ዕላማ ቃልስና ክንበጽሖ፣ ጻዕርና ፍረ ክርከቦ። ባህሊ ሰማእታትና፣ ብሉጽ ክብርታትና፣ ባህሊ ሰማእታትና፣ ሎሚ እውን ሎሚ ጽኑዕ ዋሕስና፣ ባህሊ ሰማእታት ኣብ መኸተ ልምዓት፣ ንህላወ ጽምኣት፣ ንድሕነት ንርግኣት፣ ባህሊ ሰማእታትና ንዕቤትና፣ ባህሊ ሰማእታትና መጻኢና፣ ባህሊ ሰማእታትና ንዕቤትና። ባህሊ ሰማእታትና መጻኢና፣ ባህሊ ሰማእታትና ሰረት ህላዌና። ባህሊ ሰማእታትና እዩ። ባህሊ ሰማእታትና። ባህሊ ሰማእታትና። ባህሊ ሰማእታትና። ባህሊ ሰማእታትና መሰረት ህላዌና። ባህሊ ሰማእታትና መሰረት ህላዌና። ባህሊ ሰማእታትና መሰረት ህላዌና። ባህሊ ሰማእታትና መሰረት ህላዌና። መደብና ንምዝዛም ንሃገራዊ መዝሙር ኩለና ሓፍ ንበል። የቐንየልና። ዘለኣለማዊ ዝኽሪ ሰማእታትና። ዓወት ንሓፋሽ። ጽንዓት እዩ መብጽዓ ዘተግብር፣ እቲ ስሙ ጽኑዕ እዩ፣ እቲ ስሙ ማህደር እዩ ጅግንነት ዝምህር፣ ማህደር እዩ እቲ ስሙ፣ እቲ ስሙ መጸውዒ ኣይኮነን፣ ህያው እዩ ብመንፈስ ዝነብር፣ ህያው እዩ እቲ ስሙ፣ እቲ ስሙ።